ሰላም ከመይ ትውዕሉ ክቡራት ተኸታተልቲ ቻነልና ንሎሚ 21 ጥሪ ዝተዳለወ ዜና ስፖርት ሒዝና ቀሪብና ኣለና። ሰናይ ምክትታል። ናይ ሎሚ ዜና ስፖርት ኣብ ግጥም ቻምፒየንስ ሊግ ዓቢ ግምት ካብ ዝተዋህቦ ግጥም ኢንተር ሚላን አንጻር አርሰናል ኣብ ሳንሲሮ ዝተኻየደ ንጅምር ኢና። ኣሰልጣኒ ኢንተር ሚላን ኣርጀንቲናዊ ክሪስቲያን ቼቩ ምርሕነት ኣትሒዛቶ ዘላ ኣሰላልፋ 3-5-2 ሓላዊ ውልዳት ሶመር ተኸላኸልቲ ኣካንጂ ኣቸርቢ ባስቶኒ ከምኡውን ኣከፋፈልቲ ሉዊስ ኤንሪኬ ባሬላ ዘለንስኪ ፔተር ሱሲች ምስ ዲማርኮ አጥቃዕቱን ቱራምን ላውታሩን ከሰልፍን ከሎ በአንጻሩ አሰልጣኒ አርሰናል እስፓኛዊ ሚካኤል አርቴታ ኣብ ልምቲ ኣሰላልፋ 4-3-3 ሓላዊ ውልዳት ዴቪድ ራያ ንዝበለጠ ተኸላኸለ ጋብርኤል ማጋላስ ኮፋቢሉ ንክርስቲያን ሞስኬራ ምስ ሳሊባን ቲምበርን ሉዊስ ስኪሊን ከሰልፍን ከሎ ኣብ መስመር ምክፍፋል ድማ ንሓለቐ ጋንታ ማርቲን ኦዴጋርድ ምስ ዴክላን ራይስ ኣብ መንበር ተቐየርት ኮፋቢሉ ብኤቨርቼ ኤዘ ማርቲን ዙብመንድን ሚካኤል ሜሪኖን ክጅምር መሪፁ። ኣጥቃዕቲ ድማ ኒጎይ ክሮስ ተቐየርት ብምጽናሕ ንጋብርኤል ጀሱስ ምስ ሳካን ትሮዛርትን ኣላፊኑ ኣሰሊፍዎ። ኣብዚ ናይ ኣርሰናል ኣሰላልፋ ኣርቴታ ብዛዕባ ዝመጽእ ሰንበት ዘሎ ግጥም ፕሪምየር ሊግ አንጻር ማንቸስተር ዩናይትድ ዝሓስብ እዩ ዝመስል። ልዕሊ ዝግጥም ጸወታ ከም ትጽቢት ብዙሓት ኣብ ሳሳይ ደቂቕ ብሓያል ፈተነ ናይ ቡካዮ ሳካ ብተኸላኻላይ ኢንተር ሚላን ባስቶኒ ዝተመልሰት ተኸፊቱ። ኣብ 10 ደቂቕ ጋብርኤል ጀሱስ ካብ ጁሊያን ቲምበር ተቐሊዓ ዲማርኮ ተጨሊፋ ዝበጽሓቶ ጽብቕቲ ዕድል ረጊሑ ናብ ሾቶ ለወጣ። እዚ ተጻዋታይ ካብ መሃርብቲ ካብ ዝምለስ ኣብ ቻምፒየንስ ሊግ ኣብ ቀዳሚት ዝተሰለፈላ ግጥም ሾቶ ብምዝጋቡ ንርእሰ ምትማኑ ዘዕቢ ዕድል ረኺቡ። ድሕሪዛ ሾቶ ተጻዋቲ ኢንተር ሚላን ጸወታ ተቆጻጸርዎ ግዜ ኣይወሰደሎምን። ከም ውጽኢቱ ኣብ መበል 18 ደቂቕ ኣጥቃዕያ ፈረንሳዊ ማርኮስ ቱራም ካብ ቦርታ ዘውፃእ ኩዕሶ ክረሻዊ ኣከፋፋሊ ፔተር ሱሲች በርቃዊ ሾቶ ካብ ግዳም ቀሊዑ ብምምዝጋብ ጸወታ ሃንደበት ትንፋስ ዘርኣሉ። ጸወታ ብሓያል መልክዑ እንዳቐጸለ መበል 19 ኤቨርቼ ዝረኸባ ኩዕሾ ክጥቀመላ ኣይከኣለን ደገ ሰዲድዋ። መበል 26 ደቂቕ ኣከፋፋሊ ኢንተር ሚላን ፔተር ሱሲች እንተኸላኸልቲ ኣርሰናል ፈትፊቱ ንቱራም ዝሃቦ ኩዕሶ ቱራም ደገ ብምስዳድ ክጥቀመላ ኣይከኣለን። መበል 30 ደቂቕ ኣርሰናል ካብ ኩርናዕ ሳካ ዝቐልዓ ኣብ ድጋም ትወጽእ ዝነበረት ኩዕሶ ትሮዛርድ ንቦርታ ዝመለሳ ጋብርኤል ጀሱስ ናብ ሾቶ ቀይሩ ሳንሲሮ ጸጥ ኣበሎ። ድሕሪ ሾቶ ጋብርኤል ጀሱስ ኢንተር ሚላውያን ጠጠው ክብሉ ኣይከኣሉን። ኣብ 4 ደቂቕ ላውታሮ ማርቲኖስ ካብ ደገ ዝቐልዓ ኩዕሶ ኣብ ሉዊስ ስኬሊ ተላጊዓ ኩርናዕ ወጸት። ጸወታ ትንፋስ ብዘይህብ ናይ ቋሕሰም ፍጻመታት መለአ። መበል 36 ደቂቕ ቡካዮ ሳካ ካብ ደገ ዝቐልዓ ኩዕሶ ኣብ ጥቕሚ ከውዕል ኣይከኣለን። ኣብዛ ፍጻሜ ሚካኤል ሜሪኖ ንሳካ ክዛረቦ ይረአ ነበረ። መበል 38 ደቂቕ ተጻዋቲ ኢንተር ሚላን ካብ ቦርቶኦም ዝመለስዋ ኩዕሶ ኣብ እግሪ ኣጥቃዕዮም ማርኮስ ቱራም ምስ በጽሐት ብራዚላዊ ወዲ ጋንቱ ሉዊስ ኤንሪኬ ናብ ክንፊ ዘውጸሉ ኩዕሶ እቲ ብራዚላዊ ክጥቀመላ ኣይከኣለን። ተጻዋቲ ኢንተር ሚላን ምስ ጽቡቕ ጸወቶም ዕድላት ናይ ምጥቃም ዓቕሞም እንዳጎደለ መጸ። መበል 41 ደቂቕ ተጻዋታይ ኢንተር ሚላን ፌደሪኮ ዲማርኮ ካብ ደገ ንቦርታ ዝኮረሳ ኩዕሶ ተኸላኻላይ ኣርሰናል ዊልያም ሳሊባ ንድሕሪ ዝጸረጋ ኣጥቃዕ ኢንተር ሚላን ላውታሮ ማርቲኖስ ረኺብዋ እኳ እንተነበረ ክጥቀመላ ግን ኣይከኣለን ደገ ሰዲድዋ። መበል 43 ደቂቕ ኢጣልያዊ ተጻዋታይ ፌደሪኮ ዲማርኮ ካብ ወዲ ጋንቱ ኣከፋፋሊ ፔተር ሱሲች ዝረኸባ ኩዕሶ ብክልተ ምድሓን ሓላዊ ውዳት ኣርሰናል ዴቪድ ራያ ሓያል ፈተነኦም ቆጸሉ። ኣብዚ ፈተነ እዚ ዴቪድ ራያ ብጣዕሚ ክምስገን ይግብኦ። ነተን ክልተ ፈተናታት ብእግሮም ብኢድን ከውፀን ብምኻሉ ንጋንቱ ዋሕስ ክኾና ከኣለ። መበል 45 ደቂቕ ማእከላይ ዳኛ ሓደ ተወሳኺ ደቂቕ ሃቦም ብዘይ ዝኾነ ፈተነ ናብ ዕረፍቲ ተጻዋቲ ክልቲአን ጋንታታት ወፁ። ድሕሪ ዕረፍቲ ክልቲአን ክለባት ብዘይ ለውጢ ተጻዋቲ ክምለሳ ከለዋ ክሳብ መበል 53 ደቂቕ ዝኾነ ፍጻመ ከይተረኣዩ ከይዘጸንሐ ጸወታ ኣጥቃዕ ኢንተር ሚላን ኣርጀንቲናዊ ላውታሮ ማርቲነስ ኣብ ሳንዱቕ ልዳት ኣርሰናል ብምውዳቕ ቅላማ መውጻዕቲ ክሓትትን ከሎ ዳኛ ግን ክህቦ ኣይከኣለን። ሓሊፈን ክልቲአን ክለባት ፈተነታት ይፍትና እኳ እንተነበራ መበል 61 ደቂቕ ቡካዮ ሳካ ካብ ጋብርኤል ጀሱስ ዝረኸባ ኩዕሶ በይኑ ምስ ሓላዊ ልዳት ክራኸብ እንከሎ ተኸላኻላይ ኢንተር ሚላን ባስቶኒ ካብ ድሕሪት መጺኡ ነታ ኩዕሶ ብምትንካፍ ናብ ኩርናዕ ቀየራ። ኣብዛ ፈተነ ባስቶኒ ክምስገን እንከሎ ብኣንጻሩ ሳካ እዛ ብልጽ ዕድል ብምክሳር ናይ ጋብርኤል ጀሱስ ዝበለጸ ኣሲስት ሓሸሻ። መበል 62 ደቂቕ ክልቲአን ክለባት ከክልተ ተጻዋቲ ቀይራ። ኢንተር ሚላን ንፍራቴስን ስፓሲቶን ኣትያ ንላውታሮን ባሬላን ከተውፅን ከላ ኣርሰናል ከዓ ንቲምበርን ኤዘን ኣውፅያ ንራይስን ቤን ዋይትን ኣእተወቶም። መበል 66 ደቂቕ ተቐይሩ ዝኣተወ ተጻዋታይ ኢንተር ሚላን ኣጥቃዕላይ ስፓሲቶ ዝፈተና ቅላዕ ዓንዲ ተጸጊዓ ወፅያ። መበል 71 ደቂቕ ንመጀመርታ ግዜ ብጫ ካርድን ተጻዋቲ ክልቲአን ጋንታታት ንባስቶኒ ካብ ኢንተር ሚላን ንሚካኤል ሜሪኖ ካብ ኣርሰናል ሃበ። መበል 72 ደቂቕ ሚካኤል አርቴታ ንጋብርኤል ማጋላስ ምስ ክሮስ ኣትያ ንጋብርኤል ጀሱስ ምስ ሞስኬራ ኣውፅኦም። መበል 77 ደቂቕ ሳካ ዝፈተና ካብ ራይስ ተቐቢሉ ሓላዊ ልዳት ኢንተር ሚላን ሶመር ዝመለሳ ደጊሙ ዝኮረሳ ሳካ ዝኾነ ወዲ ጋንቱ ክረኽባ ኣይከኣለን።
ኣርእስቲ ፀወታ ኣርሰናል ወሲዳቶ ኣብ ዘሎ ግዜ መበል 78 ደቂቕ ማርቲኔሊ ንትሮዛርድ ቀይሩ ንሜዳ ኣተወ። ኣብ መበል 81 ደቂቕ ኣቸርቢ ንጎይ ክሮስ ወጢጡ ብጫ ካርዲ ተራእየ። ኢንተር ክልተ ተፃዋቲ ቀይራ ኣእተወት። ንዘለንስኪን ሉዊስ ኤንሪከን ኣውፅኣ ንኣንዲ ዲዩፍን ምስ ኣጥቃዓይ ዮኒ ቦኒ ኣእተወቶም። መበል 84 ደቂቕ ኣርሰናል ናብ መስመር ምክልኻል ኢንተር ዝለኣኻታ ኩዕሶ ኣጥቃዓያ ቪክተር ጎይ ክሮስ ካብ ሳካ ተጋጭያ ዝመፃቶ ኩዕሶ ብሓያል ቅላዕ ኣብ ሰኪዔት ኢንተር ሚላን ኣርኣያ። ሸቶ ጎይ ክሮስ ንደገፍቲ ኣርሰናል እተቕስን ደገፍቲ ኢንተር ድማ ተስፋ ተቆርፅ ሸቶ ነበረት። መበል 85 ደቂቕ ሙሉእ ፀወታ ሓደገኛታት ኩዓሳሱ ብቦትኡ ክልእኽ ዝወዓለ ኢጣልያዊ ተፃዋታይ ኢንተር ሚላን ፌደሪኮ ዲማርኮ ዝረኣኻ ኩዕሶ ፈረንሳዊ ወዲ ጋንትኡ ማርኮስ ቱራም ብርእሱ ገጩ ደገ ሰዲድዋ። መበል 89 ደቂቕ ኣጥቃዓይ ኣርሰናል ቪክተር ጎይ ክሮስ ኣብ ቦርታ ዝረኸባ ፅብቕቲ ኩዕሶ ብሓይሊ ንላዕሊ ቀሊዑ ኣባኺንዋ። 9 ደቂቕ ምስ ኣኸለ ዳኛን ተፃወቲ ክልቲአን ጋንታታት 3 ተወሳኺ ደቂቕ ሃበን። ኣብዚ ተወሳኺ ደቂቕ ዝኾነ ፍጻመ ክረአ ካለን ኢንተርፎር ዴክላን ራይስ ንተኸላኻላይ ኢንተር ሚላን ኣንዲ ዲዩፍ ወጢጡ ብጫ ዝተዋህበ። ድሕዚ ዝኾነ ፍጻመ ከይተረኣየ እዚ ግጥም ብዓወት ኣርሰናል 3-1 ኣብ ልዕሊ ኢንተር ሚላን ተዓፅዩ። ጋብሪኤል ጆሱስ እቲ ዝበለፀ ተፃዋታይ ናይዚ ግጥም ክስመይ ክኢሉ። ብዘይካዚ ኣብዚ ዕለት እዚ ካልእ ዓበይቲ ግጥማት እውን ተሰሪዖም ነይሮም እዮም። ማንቸስተር ሲቲ ናብ ኖርዌይ ጌሻ ኣብ ዘጋየደቶ ግጥም እቲ ሕማቕ ጉዕዞ ኣብ መቐፀልታ ገይራትሉ። እዛ ዓባይ ክለብ ኣብዚ ሕጂ ሰዓት ብቕዓታ ካብ ግዜ ናብ ግዜ ንታሕቲ የንቆልቁለሉ ኣብ ዘሎ ግዜ ቢዶግ ሊሚት ጌሻ ኣብ ዘካየደቶ ግጥም 3-1 ዝሕፍር ስዕረት ተሰኪማ ናብ ሜዳ ክትምለስ ክኢላ። ካሊእ ዓባይ ክለብ ፒኤስጂ ኣብ ፖርቱጋል ኣብ ስፖርቲንግ ሊዝበን 2-1 ክትሰዓር እንከላ ክለብ ብሩጅ ካይላት ኣርማቲ 4-1፣ ኦሎምፒያኮስ ንሌቨርኩሰን 2-0፣ ኣያክስ ንቪያሪያል 2-1፣ ቶተንሃም ነታ ቀያሕ ዝወፃ ዶርትሙንድ 2-0፣ ሪያል ማድሪድ ንሞናኮ 6-1 ከምኡውን ናፖሊ ምስ ኮፐንሃገን 1-1 ተፈላለየን። ዝኸበርቱም ተኸታተልትና ንሎሚ ዝበልናዮ ዜና ስፖርት ኣብ ዝፈፂምና ኣለና። ብካልእ ስፖርታዊ ትሕዝቶታት ክሳብ ንራኸብ ሰላም።